እሙን ከልቢ። ኣብ ሓደ ገጠር ዝነብር ሓደ ሓረስታይ ነበረ። እዚ ሓረስታይ ሓደ እሙን ካብ ምእራጉ ዝተላዕለ ስኑ ኩሉ ዝረገፈ ከልቢ ነበሮ። ካብ ዕለታት ሓደ መዓልቲ እቲ ከልቢ ኣዝዩ ከም ዝኣረገን ክቐትሎ ከም ዝደልን እቲ ሓረስታይ ንበዓልቲ ገዝኡ ክዛረብ ከሎ ሰሚዑ ብጣዕሚ ፈርሐ። ናብቲ ቁኑዕ ዓርኩ ብምኻድ ድማ ዝተባህለ ነገርን ዝተሸረበሉ ነገራት ብምሉኡ ተዛረቦ። እቲ ተኹላ ንዝተወሰነ ግዜ ስቕ ኢሉ ድሕሪ ምጽናሕ፣ "ኣይዞኻ ከልቢ ዓርከይ፣ ዝኾነ ሓሳብ ኣለኒ" በሎ። ብምቕጻል ድማ እቲ ሓረስታይ ምስ በዓልቲ ቤቱ ናብ ጸሓይ ክወጽእ ከሎ ኩሉ ግዜ ነቲ ዕሸል ህጻን ቆልዓ ኣብ ትሕቲ ጽላል ዳዕሮ ገዲፎሞ እዮም ዝሰርሑ። ስለ ዝኾነ ንስኻ ከም እትህልዎ መሲልካ ኣብ ጎኑ ኩን። ኣነ ካብ ዱር ወጺአ ሒዘዮ ክጎዪ ከለኹ ንስኻ ድማ ተኸቲልካኒ ትጎዪ። ካብኡ ገዲፈልካ ኣርሒቐ ክኸይድ እየ፣ ንስኻ ነዚ ቆልዓ ሒዝካሎም ትምለስ ብምባል መኸሮ። እቲ ከልቢ ድማ ተስማዕሚዑ እሺ ኢሉ ተፈላለዩ። ንጽባሒቱ ከምታ ዝተመኻኸርዋ ብዘይ ገለ ጌጋ ፈጺሞም፣ እቲ ሓረስታይ ካብ ልቡ ደስ ኢልዎ ነቲ እሙን ከልቢ ሓቒፉ ሰዓሞ። "እዚ ከልበይ፣ ወደይ ካብ ተኹላ ኣፍ ኣሕዲጉ ኣምጺኡለይ። ካብ ሎማዓንቲ ጀሚሩ ብኽብሪ ዝበላዕናዮ እናበልዐ፣ ምቹእ መደቀሲ ይድቅስ፣ ብህይወት ክሳብ ዘሎ ድማ ንንከባኸቦ" ብምባል ንበዓልቲ ገዝኡ ተዛረባ። እቲ ከልቢ ብዝገበሮ ጀግንነት ጥዑም ምግቢ እናተመገበ ኣብ ጽቡቕ ኣጎዛ እናደቀሰ ግዜያት ሓለፈ። ካብ ዕለታት ሓደ መዓልቲ ግን ዓርኩ ተኹላ ናብ ገዝኡ ብምምጻእ፣ "ሕዚ ንዓይ እትኽሕሰኒ እዋን በጺሑ ኣሎ። ካብተን ናይ ጎይታኻ ኣባጊዕ ነታ ስምሕቲ ብልጽትን መጺአ ክወስዳ ከለኹ ርኢኻ ከም ዘይረኣኻ ኮይንካ ኣሕልፈኒ" ኢሉ ይነግሮ። እቲ ከልቢ ድማ "ኣይፋሉን፣ ከምኡ ከይትገብር፣ ኣነ እውን ኣይፈቕደልካን። ኣነ ንጎይታይ ተኣማኒ እየ" ዋላ እኳ እንተበሎ፣ ናብ ናይ ቀልዲ ስለ ዝመሰሎ ኣጸልሚቱ ንምምላጥ ተሰናቢትዎ ይኸይድ። እቲ ከልቢ ዘላቶ ዓቕሚ ንጎይትኡ ምዝራብ ጥራሕ ስለ ዝኾነት፣ ነቲ ተኹላ ሓሳቡን ንጎይትኡን ተዛሪቡ፣ እቲ ተኹላ መጺኡ በጊዐን ክወስድ ሓሰስ መሰስ ኣብ ዝበለሉ ግዜ፣ እቲ ሓረስታይ ኣብ ማእከል እተን ኣባጊዕ ተሓቢኡ ጸኒሑ በቲ ዝሓዞ ረጒድ በትሪ ዝባን ዝባኑ ክወቕዖ ከሎ ደንጊጹ እናሃደመ፣ "ጽናሕ፣ ኣታ ኣራዲ ከልቢ ክርእየካ እየ" ብምባል ንከልቢ ተሓኒሉ። ኣብቲ ዝቕጽል መዓልቲ እቲ ተኹላ ንመፍለስ ብምልኣኽ ንኽቃለሶ ነቲ ከልቢ ዓደሞ። እቲ ከልቢ ንበይኑ ምኻድ ስለ ዝፈርሐ ነቲ ሰለስተ እግሪ ዘለዋ ናይ ጎይትኡ ድሙ ሒዙ ከደ። እታ ድሙ እግራ ምስጓም ስለ ዝጽግመላ ጭራኣ ናብ ላዕሊ ጠኒፋ ክትመጾም ዝረኣይዋ ተኹላን መፍለስን ብራዕዲ ብጣዕሚ ፈርሑ። እዚ እኩብ ከም ዝናር ዝሓዘ ሽፍታ ንኽዋግአሉ ሒዙ መጺኡ ኢሉ ተናገረ። ስለዚ ተኹላን መፍለስን ድማ ፈሪሖም ተሓብኡ። ከልቢ ንድሙ ኣብቲ ዝተቋጸሩሉ ቦታ ምስ በጽሑ ምንም ስለ ዘይረኸቡ ገሪምዎም። እቲ መፍለስ እቲ ዝተሓብኡሉ ቦታ ዘይጠዓሞ ጸኒሑ ነይሩ። ከመቻቺ ክንቀሳቐስ ከሎ ድሙ ኸዓ ኣንጭዋ መሲልዋ ሃደመት። ድሙ መሲልዋ ተወሪራ ክትመጾ ከላ ብድንጋጼ ሃዲሙ ከደ። እቲ ተኹላ ድማ እንታይ መጸኒ ብምባል ናብኦም ወጸ። እቲ ከልቢ ናይቲ ተኹላ ፍርሒ ብምግንዛብ፣ "ና ውረድ ኣታ ፈራህ" ኢሉ፣ ንሱ ድማ "ሎማዓንቲ መሓረኒ፣ ደጊም ናብ ጥቓኻ ኣይጽጋዕን" ኢሉ ተናገሮ። ከልቢ ድማ ቀስ ኢሉ እናቐጸለ ተኹላ እናጎየየ ከደ። ድሕሪ እዚ ድሙን ከልብን ብፍቕርን ብሓልዮትን ብሓባር ብሰላም ምንባር ጀመሩ ይበሃል።